ነብሰይ ፈጥፈጥ ክብል ጀሚሩ፣ ናይ እንታይ ምዃኑ ኣይፈልጦን እየ። እቲ ካንሰር ዋላ ደሓን ኮይኑ ይኸውን፣ እቲ ካልእ ግን ኣብ ሕማቕ ማሲ ብጣዕሚ ብዙሕ እያ ኣላ። ፖሊስ ነዛ መኪና እዚኣ ኣብ ጀርመን ማለት ናይ ጀርመን ፖሊስ ነዛ መኪና እዚኣ እውን ብጥብቂ እዩ ዝደልያ ዘሎ። ሓደ ምስጢር ግን ንኹሉ ሰብ ዘይተጋህደሉ ዘሎ። ኣብ ዝኾነ ይኹን ዓይነት ሶሻል ሜድያ መዓልታዊ ካብ ትሪኦም ሰባት ጸሓፍ። ኣብ ዝኾነ ይኹን ሶሻል ሜድያ፣ ኣብ ሶሻል ሜድያ ብብዝሒ ካብ ትሪኦም ሰባት፣ ኣብ ሶሻል ሜድያ፣ ኣብ ዝኾነ ይኹን ጥራይ ኣብ ሶሻል ሜድያ ይኹን። ኣርእዮ ንካሜራ፣ ንካሜራ ኣርእዮ፣ ካልኣይቲ ንካሜራ ማን ኣርእዮ፣ ንካሜራ። ነሽነሽ፣ ነሽነሽ። ዜና ዘቕርብ ድዩ? ኣይኮነን። እሞ ኣብ ቲክቶክ ወላ ይኹን ሶሻል ሜድያ እትው ኢልካ ድዩ ትስእኖ ሰብ? ኣነ ሸለላይ። ንሳ መጽያትኒ ግን ኣብ ኩሉ ድዩ ገለ? ሸለላይ ኢንስታግራም እትው ኢልካ ቅድሚት ኣሎ። ጋሼ፣ ዋይ ጋሼ፣ ዋይ ጋሼ። እንታይ ትብሉ ኣለኹም? ሸለላ ዳ ደይሪኣና ኣይርን ኢንስታግራም ማለት እኮ። እያ ኣላ። ፖሊስ ነዛ መኪና እዚኣ ኣብ ጀርመን ማለት ናይ ጀርመን ፖሊስ ነዛ መኪና እዚኣ እውን ብጥብቂ እዩ ዝደልያ ዘሎ። ሓደ ምስጢር ግን ንኹሉ ሰብ ዘይተጋህደሉ ዘሎ ከዓ ጽንሕ ኢለ ክገልጸ። ብርግጽ እዛ መኪና እዚኣ ትድለ ኣላ። ብዛዕባ እንታይ ይዛረብ ከም ዘለኹ ምናልባት ዘይተረዳእኩምን ዘይፈለጥኩምን ነዚ ዜና እዚ ዘይሰማዕኩሞ ዝኾንኩም ሰባት፣ ሓደሽቲ ዝኾንኩም ኣብዚ ቻነል ወይ ከዓ ኣብዚ ኢሮጳ ብፍላይ ከዓ ኣብ ጀርመን ሓደስቲ ዝኣተኹም እንድሕር ኮንኩም ኣብ ሰሙን እዚ፣ ኣብ መወዳእታ እዛ ቪድዮ፣ እታ ቪድዮ ሓድሽ ዜና ዝዝርጋሕ ዘሎ ኣብ ሰሙን ዝን ውዑይን፣ ኣብ መወዳእታ እዛ ቪድዮ ክገድፈልኩም እየ፣ ክትከታተሉ ኢኹም። ብዛዕባ እንታይ ፖሊስ ጀርመን ወይ ከዓ ጋዜጠኛ ጀርመን ይዛረቡ ከም ዘለዉ ብክልተ ቋንቋ ዝተተርጎመ ክገድፈልኩም እየ፣ ብዶችን ብእንግሊሽን ንክትርእይዎ። ቅድሚኡ ግን ኣነ ክገልጽ ስለ ዝደለኹ እየ። እዚ ኣጋጢሙ ዘሎ ኤርትራዊት ሓፍትና ኣብ ሃይም ትቕመጥ ዝነበረት ክልተ ኢዳ ተቖሪጹ እውን ኣብ ሃይወይ ዝተደርበየ ማለት ኣብ A45 ወይ ከዓ በዚ ጀርመን ከዓ A45 ኣውቶባን ሃይ ተደርብዩ ከም ዝተረኸበ እዮም ዝገልጹ ዘለዉ። እዛ ሕጂ ግን ዘዛርብ ዘሎ ነዛ መኪና እዚኣ እዩ ፖሊስ ብጥብቂ ዝደልያ ዘሎ። ምኽንያቱ ንምንታይ እዛ መኪና ዝደልያ ዘሎ ከዓ ኣብቲ ህፃን ዝተረኽበሉ ወዲ 3 ወርሒ ህፃን ኣብ ቅድሚ ቤተ ክርስቲያን እዩ እቲ ቆልዓ ተረኺቡ ዘሎ። ኣብኡ ኣቐሚጦሞ ከይዶም። ዘቐመጦ ኣካል ከዓ ጓና ከቐመጦ ኣይክእልን እዩ። እዚ ከዓ ሕጂ እኳ ዲቴይል ክዛረብ ኣይደልን እየ፣ ቬገን ዳትንሾትስ ግን ኩላትና ንግምቶ። ፈሪሕካሲ ኣብ ከብዲ ኣደኻ ኣይእቶን እዩ። ኣነ ፈሪሐ ሕጂ ኣብ ከብዲ እታ ዝወለደትኒ ማህፀን ኣደይ ክኣቱ ኣይክእልን እየ። ምኽንያቱ ከምኡ ድማ ወደይ ፈሪሑ ኣብ ከብደይ ክኣቱ ኣይክእልን እዩ። ምኽንያቱ ስለ ዘይከኣል ማለት እዩ። ስለዚ ፈሪሕኻ ክተብሎ ፅቡቕ ኣይኮነን፣ እቲ ሓቂ ክትዛረብ እዩ። እዚ ቆልዓ እዚ እዛ ብራዊት መኪና ትበሃል ዘላ ኣብቲ ከባቢ ቤተ ክርስቲያን ክትዝንቢ ወይ ከዓ ክትንቀሳቐስ ተራእያ እዩ ዝበሃል ዘሎ። እዛ መኪና እዚኣ ከዓ ኣብ ሙሉእ ናይ ጀርመን ከዓ ብጥብቂ ተራእያ ኣላ። እዛ መኪና እዚኣ ከዓ ኣብዚ ኣነ ሓደ ሚስጥር ክነግረኩም፣ ምኽንያቱ ትድለስ ኣላ እዛ መኪና ብኸመይ ከ ክትርከብ ትኽእል እዩ ዘሎ። ቴሌፎን እውን ብኸምዚ ደውሉ ዝብሉ እውን ሰሚዕኹም ኣለኹም። እቲ ሓቂ ግን ኩላትና ንፈልጦ ኢና ብኸመይ ከም ንድውል። 112 ክንድውል ንኽእል ኢና። 112 ወይ ከዓ 1110 ክንድውል ንኽእል ኢና። It's okay። እዚ ከዓ ኣብ ኩሉ ተኣሽሙ ከብሉ ይኽእል እዮም። እዚ ፍሉጥ እዩ ማለት እዩ። እዛ ሓፍትና ክሳብ ሕጂ ደሃያ ኣይተረኸበን ዘሎ። እዛ መኪና እዚኣ ግን ትደልላ ኣብ ኩሉ፣ ኣብ ኣውቶባን ይኹን ኣብ ኖርማል። ፈጥፈጥ ክብል ጀሚሩ፣ ናይ እንታይ ምዃኑ ኣይፈልጦን እየ። እቲ ካንሰር ዋላ ደሓን ኮይኑ ይኸውን፣ እቲ ካልእ ግን ኣብ ሕማቕ ማሲ ብጣዕሚ ብዙሕ ጸገማት እዩ ዘለኒ። ብናብራ ይሽገር፣ ቪዛ ንክሐድስ ይሽገር፣ ክራይ ገዛ ክኸፍል ይሽገር፣ ናይ መድሃኒት ክገዝእ ይሽገር፣ ኩሉ ይኸብደኒ እዩ። ግን እግዚኣብሔር ይመስገን በቃ ብጣዕሚ እየ ሕጉስቲ ዘለኹ። ምኽንያቱ እግዚኣብሔር ይመስገን ነዚኣ መዓልቲ እዚኣ ዝሃበኒ፣ ነዚኣ ትንፋስ እዚኣ ምሳኹም ከምዚኣ ኮፍ ኢለ ክዕልል፣ ከምዚ ነዚኣ ዘረባ ቃል ዝህበኒ ኣምላኽ፣ ነዚኣ ኢደይ ደሓን ዝገበረለይ፣ እግረይ ደሓን ዝገበረለይ ኣምላኽ ስለ ዝሃበኒ፣ እዚ ኩሉ እግዚኣብሔር ይመስገን ብጣዕሚ እየ ሕጉስቲ ዘለኹ። ልዕሊ ዓቐን ግን ኣብ ዓለም ሙሉእ ተመንየ ዘይረኽቦም ኣሕዋት ስለ ዝሃበኒ፣ ከምዚ ኮፍ ኢለ ምስኦም ክዕልል፣ ንሶም ንዓይ ክድግፉ፣ ከምዚ ዝገበረለይ ኣምላኽ ስለ ዘለኒ፣ ካብ ነብሱ ንላዕሊ። በዓልቲ ቤትካ ኣካልካ እያ። በዓልቲ ቤትካ ንስኻ እያ ማለት እዩ። ሰበይቲ ድማ ንበዓል ቤታ ምስ ኣቦኣ ወይ ምስ ኣዲኣ ገይራ ኣይትሪኦን። ኖ። እንታይ ደኣ? ንሳ ምስ በዓል ቤታ ኮይና ንመን ትሪኦ? ነቦኣ ወይ ነዲኣ ትሪኦ ማለት እዩ። ኣቦኡን ኣዲኡን ይሓድግ ክበሃል ከሎ፣ ነቦኡን ኣዲኡን ኣይሓግዝ፣ ነቦኡን ኣዲኡን ኣይደግፍ፣ ፍቕሪ ኣይለግሰሎም ማለት ኣይኮነን። ግናኸ ኩሉ ዝገብሮ ዘበለ ምስ በዓልቲ ቤቱ፣ ኩሉ ትገብሮ ዘበለስ ምስ በዓል ቤታ ኮይና ደኣ። ንሳቶምስ ሓደ ኣካል እዮም ማለት እዩ። ስለዚ እንታይ ኢልና? ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ድማ ሓደ ይኹን። እዚ ትእዛዝ እዚ ግን ንወዲ ጥራይ ወይ ንሰብኣይ ጥራይ ድዩ ተዋሂቡ? ኣይኮነን። ነታ ሰበይቲ እውን ርእሲ ህዝበኪ ወቤተ ኣቡኪ እስመ ፈተወ ንጉሥነኪ። ንጉሥኒ ጽባቐ መልክዕኺ ፈትዩ እሞ ህዝብኽን ቤት ኣቦኽን ረስዒ እውን ተባሂላ እያ ንሳ እውን። ስለዚ ኣቦናን ኣዴናን ሓዲግና ሓደ ኣካል ከም እንኸውን ኣጸቢቕና ክንርዳእ ይግብኣና ማለት እዩ። እቲ ሳልሳይ፣ እግዚኣብሔር ነቲ ንሱ ሓደ ዝገበሮ ሰብ ኣይፍለዮ። ሳልሳይ፣ ብዛዕባ ሓዳር ኣጸቢቕና ደጋጊምና ክንፈልጦ ዝግብኣና ፍትሕ ኣይግባእን። እንታይ ማለት እዩ? ነቲ ኣምላኽ ሓደ ዝገበሮ ሰብ ኣይፍለዮ። ሰብ ኣይፍለዮ ክንብል ከለና እንታይ ማለት እዩ? ብዛዕባ ካልእ ሰብ ጥራይ ኣይኮናን ንሓስብ። ንባዕልኻ ንስኻ እውን ሰብ ኢኻ። ኣምላኽ ሓደ ምስ ገበረካ፣ ንስኻ ንሓድሕድካ ክትፈላለ ወይ ድማ ናብ ፍትሕ ክትኣቱ እውን እግዚኣብሔር ኣይፈቐደን ማለት እዩ። ብዘይ ምኽንያት ዝሙት ፍትሕ ከም ዘይግባእ ቃል እግዚኣብሔር ኣርጊጹ ይነግረና እዩ ማለት እዩ። ንኣብነት እንታይ እዩ ዝብለና? ኣብ ትንቢት ሚልክያስ ምዕራፍ 2 ፍቕዲ 14 ክሳዕ 16 እንተ ደኣ ርኢና፣ እንታይ እዩ ዝብለና? እግዚኣብሔር ሓደ ኣካልን ሓደ መንፈስን ዶ ኣይገበረኩምን እዩ? ስለምንታይ ከ ነዚ ገበሮ? ናይ ብሓቂ ህዝቢ እግዚኣብሔር ዝኾኑ ደቂ ምእንቲ ክትወልዱ ኢሉ እዩ። እምበኣርሲ ገዛእ ርእስኹም ሓልዉ፣ ነታ ሰበይቲ ቃል ኪዳኑ ሓደ እኳ ኣይጥለማ። ምፍታሕ እጸልእ እየ። እወ፣ ኣብ ልዕሊ ሰበይቲ ኪዳኑ ከም ዝበለ ዓመጽ ንዘምጽእ ሰብ እጸልኦ እየ። ስለዚ ንበዓልቲ ቃል ኪዳንኩም ከይትጠልምዋ ገዛእ ርእስኹም ሓልዉ። ምፍታሕ እጸልእ ኣለኹ ኢሉ እግዚኣብሔር። እወ። እዚ እንታይ እዩ ዘርእየና እንድሕር ደኣ ኢልና፣ ነቲ ሰብኣይን ነታ ሰበይትን ሓደ ዝገበሮም እግዚኣብሔር እዩ። ምናልባት ተፋቒርና ኢና ተመርዒና፣ ኣብ ከምዚ ተራኺብና ኢና ተመርዒና፣ ክስቶ ዝበሃል እዩ ኣማጺኡለይ ኢልና፣ ንሕና ናህና ዝኾነ ታሪኽ ክህልወና ይኽእል እዩ። ሰብኣይ ግና ካብ ሰብ ኮይኑ ይፈልጥ ኣይፈልጥን እዩ፣ ካብ ዝምድና ኮይኑ ኣይፈልጥን እዩ፣ ካብ ኣማጻኢ ኮይኑ ኣይፈልጥን እዩ። ሰበይቲ እውን ካብ ዝምድና ኮይና ኣይትፈልጥን እያ፣ ካብ ኣማጻኢ። ኣብ ዘይጥዕምቲ ዓለም ኮይነ ጥዑም ክገጥመኒ ምሕላመይ፣ ከምቲ ኣብ ጸላም ኮይንካ ወጋሕታ ትናፍቖ እሞ፣ ወጊሑ ጸሓይ ምስ መረረት ድማ ንጸልማት ትናፍቖ፣ ከምኡ ዶ ክኸውን ሓሲበዮ? እቲ ምንታይ፣ ሓደ ጥዑም ምስ ረኸብኩ ካልእ ጥዑም ምድላየይ ድሕር ዘይብል ፍጡር ስለ ዝኾንኩ፣ ዋላ እቲ ዝሓሸ ተረኸብኩ ካልእ ካብኡ ዝሓይሽ ከም ዝምነ ፍሉጥ እዩ። ሕልምን ድላይን ኣብ ተመስገን እዩ ዝምርኮስ። ዘዝቕደም እንዳመስገንኩ ተቐጺለ ግና ፍሉጥ እዩ። እቲ ብዛ ዓለም ዘሎ ጥዑም ቅሳነት ወኒነዮ ክነብር እየ። ተመስገን። ስነ ኣእምራዊ ጥዕናይ ከመይ ኣሎ ኢሉ ቸክ ዝገብር ዳርጋ የለን። ወይ ጭንቀትካ ትሓብኦ ሰብ ከይስሕቕ ብኣኻ፣ ሰብ ብኣኻ ከየዋራዘ። ሕጂ ናትና ኮሚኒቲታት እውን ንኸምኡ ቦታ ክህብ ስለ ዘይጸንሐ ኣብ ወጻኢ ሃገራት፣ እቲ ሰብ ኣብ ውሽጡ ገብሮ ሞት ጭንቀት በቲ ናብራ ብድሆ ኣሎ፣ በቲ ዌዘር ብድሆ፣ በቲ ዝኣልዮም ስድራ ኣለዎ። ንእሽተይ ኣብቲ ሪሌሽንሽፕ ግጭት ምስ ኣጋጠመ ኮንትሮል ክገብሮ ኣይክእልን። ነቲ ደገ ዝወፀ ስፔሻሊ ኤርትራዊ ብዙሕ ጸገማት እናሓለፈ ስለ ዝኸይድ፣ ወላ እቲ ኩነታትና ብዓቢኡ እውን ጸቕጢ ስለ ዘለዎ ከም ማሕበረሰብ ምስኡ እንዳተጋጭዎ ስለ ዝኸይድ፣ ከምዚ ዝፍጽሞም ጌጋታት ሲ ምኽንያታውያን እዮም ዝኾኑ ማለት እዩ። ብዙሓት ተስፋ ዝቖረጹ መንእሰያት ኣለዉ ምስ ወጹ። ከምዚ መሰለና እንጂ ንድሕሪት ከይምለሱኻ ድሒስካ ተመሊስካ ዝበሃል ነገር ኣሎ። በቲ ፋሚሊ ካልእ መሲልዎም ካልእ ሓቶ። በቲ ናብራ ብጣዕሚ ስታክ ገይርዎም። ኣብ መስተ፣ ኣብ ካልእ ድራግ ገለ ኣትዮም። እዚኦም መጺኦም ደይረብሑ፣ በዝን ክንደይ ተኸፊልዎም ኣትዮም ገለ ይበሃል። ንሳቶም እንታይ የሕልፉ ኣለዉ ይትፈልጡን እዮም። ብሊብያ ሓሊፉ ሓደ መንእሰይ እንታይ ትራውማ ኣለዎ ክትፈልጦ ቀሊል ኣይኮነን። ብምድረ በዳ ሓሊፉ ሽዑ መሲስ በቃ ቀልጢፉ ሪሌሽንሽፕ ኣትዩ ገለ ንእሽተይ ግርጭት ናብ ሓደጋ ናብ ዘይደለዮ ነገር ክተብፅሖ ትኽእል እያ። እምበር ንሱ ካልእ ወፃኢ ሃገር ክኸይድ ከለኩ ሰብ ክቐትል ኢሉ ኣይኮነን ዝኸይድ ዘሎ። ህይወቱ ከበላሹ ኢሉ ኣይኮነን ዝኸይድ ዘሎ።